ፈንቅል። ስርሒት ፈንቅል ኣብ ወተሃደራዊ ታሪኽ ኤርትራ ድሕርቲ ሓርነት ዘልበሰ ዛዛሚ ኲናት ዝዓበየ ስርሒት እዩ። ቅድሚኡ ግን ህዝባዊ ግንባር ኣብ ከመይ ዝኣመሰለ ኩነታት እዩ ንምጽዋዕ ከም ሸቶ ሓርይዋ? ስለምንታይ ከ ምጽዋዕ? ስርሒት ፈንቅልሲ ከመይ ኢሉ እዩ መጺኡ? ሕጂ ኣብ ምንታይ እዩ ዝመሰልና እዚ? ኣብ ናደውን ቅድሚ ናደውን እዩ ዝመሰልና ብመሰረቱ። ናደው ሓደ ዓቢ ስራሕ እዩ። ሕጂ እቲ ስትራተጂ ናትና ፍሉጥ እዩ። መሬትን ሰብን በብቑሩብተይ ሓራ ምውጻእ ዝብል እዩ። ዝኾነ ስትራተጂ ኸኣ ካብ ዕዉት ስልትን ካብ ዕዉት ስርሒትን ጥራሕ እዩ ዝርከብ ማለት እዩ። ብዙሕ ዕዉት ስልትታት ኣለካ ናብ ዕዉት ስርሒት ተምርሓካ ማለት እዩ። ስርሒት ከኣ ሓደ ነቲ ሓደ እንዳወለደ ወይ ከኣ ሓደ ነቲ ሓደ እንዳተደመሮ መወዳእታ ነቲ ስትራተጂካዊ ነገር እዩ ዘምጻልካ። ሕጂ ፈንቅል ድዩ ናደው ድዩ ኣብዚ እቲኻ ኢኻ ትሪኦ። ህዝባዊ ግንባር ንምጽዋዕን መስመር ኣስመራ ምጽዋዕን ከም ኣገዳሲ ስትራተጂያዊ ወተሃደራዊ ዕላማታት ርእዩ ስርሒት ንምፍጻም ካብ መጀመሪኡ ይሰርሓሉ እኳ እንተነበረ፣ ዓቢ ወተሃደራዊ ስርሒት ክሰርሕ ግን ዓቕሙ ዘፍቅደሉ ኣይነበረን። ድሕሪ ምፍራስ ናደው እዝ ኣፍዓበት ምስ ተታሕዘት ግን፣ ካብ ኣፍዓበት ንሰሜናዊ ባሕሪ ዝዝርጋሕ ናይ ዕደላ መስመር ስለ ዝተኸፍተ፣ ኣብዚ ዞባ ስርሒት ንምክያድ ዝዕድም ሓድሽ ግንባር ተፈጢሩ። ብተወሳኺ፣ ኣብ 1989 ስርዓት ኢትዮጵያ ብትግራይ ምስ ኤርትራ ዘራኽቦ መስመር ጽርግያ ተቖሪጽዎ ስለ ዝነበረ፣ ብዘይካ ብኣየር እታ እንኮ ብመሬትን ባሕርን ምስ ኢትዮጵያ ዝራኸበላ መስመር ወደብ ምጽዋዕን መስመር ኣስመራ ምጽዋዕን እያ ነይራ። ስለዚ ህዝባዊ ግንባር ኣብ ክንዲ ስትራቴጂያዊት ከተማ ከረን ንምሓዝ ጥራይ ዘተኩር ክሳድ ምሓዝ እዩ መሪጹ። ካብ ማርሳ ቆባዕ ጀሚርና ስጋብ ዒን መከላኸሊ መስመር ሰሪሕና። እዚ መከላኸሊ መስመር ናይ ሰራዊት መታኾሲ ዝተገብረሉ፣ ናይ ታንክታት መታኾሲ ዝተገብረሉ፣ ናይ መውዓሊ ዝተገብረሉ፣ ኩሉ ኮታ ዝተማለየ ዓይነት መከላኸሊ መስመር ከም ድህነጽ ጌርና ማለት እዩ። ኣብዚ ጎላጉል ካብ ወርሒ 10 88 እቲ ግንባር ቆይሙ። ግንባር ናይ ጎላጉልን ሰሜናዊ ባሕርን። ካብ ወርሒ 10 88። 85 ንተወሰነ እዋን ስጋዕ እቲ መጥቃዕቲ ናይ ፈንቅል ንገብር ዳርጋ በይኑ እዩ ነይሩ ክበሃል ይከኣል። ንጥፈታቱ እንዳካየደ ነዚ ንብሎ ዘለና መከላኸሊ መስመር ንድሕሪኡ ገይሩ ወይ ከዓ ኣብ ጎኑ ገይሩ፣ ኮታስ ከም ምክትታል ናይቲ ግንባር ጌርና ክንወስዶ ንኽእል። ኣተሓሕዛና ኣብ ድፋዕ ኣይነበረናን። ባህልን ፖለቲካዊ ትምህርትን ታዕሊምን እዚአን እየን ስራሕ ነይረን። ኣብ ዒን እዩ ነይሩ ኣሃዱታት ተጠርኒፉ። ዋላ እውን እቲ ድፋዕ ሰሪሕናዮ ብምሉኡ ዳርጋ ኣብ ነፍሲ ወከፍ 75 ሜትሮ ሓደ ብረት ናይ ኣጽዋር ከቢድ ብረት ከም ዝህልወና ኢና ሰሪሕና። ድፋዕና ኩሉ ኣዳሊና ኢና። ግን ጸላኢ ማዕረ እቲ ምድላውና ነቲ ድፋዕ ደስጋኣና ኩነታት ኣይነበረን። ስለያታት ከይደን እየን ደሃዩ ዝገብራ፣ ስለያታት ከይደን እየን ዝከታተላ። ካልእ ሰብ ግን ስፖርትን ባህልን ታዕሊምን እዩ ዘካይድ ነይሩ። ህዱእ ኩነታት፣ ምቹእ ኩነታት እዩ ነይሩ። ጸላኢ ኣብቲ እዋን እቲ ንኸይንኸዶ እዩ፣ ንኸይንመጾ እዩ ዝከላኸል ነይሩ እምበር፣ መጺኡ ከስግኣና ዝኽእል ኣይነበረን። ምኽንያቱ እቲ ናይ ምርብራብ ሽዑ ከቢድ ምርብራብ እዩ ጸላኢ። ነፍዓበት ንኽሕድግ፣ ነፍዓበት ክመልስ ጸላኢ ዘይገበሮ የለን። ንሕና እውን ንኸረን ክንሕዝ። መጨረሽኡ እቲ ናይ ከረን ምሓዝ እንዳኸበደና ከይዱ። ጸላኢ ኸኣ ናቱ ዘለዎ ሞተራይዝ ተኣማሚኑ ብጎላጉል ጥራሕ ገሩ ቀጻሊ እዩ መጸና ነይሩ። ብጎላጉል ገሩ ብድሕሪት መጸና። ካብ ራ መንሳዕ ሓይሊ ውፂና ኸኣ ንኸይድ ንገጥሞ ነርና። ሓደ ካብቲ ዓብዪ ስርሒት ኣብ ወርሒ 5 88 ኣየር ወለድ ደምሰስናሉ። ሰለስተ ብርጌድ ኣየር ወለድ ዝተደምሰሰሉ እዩ። ናደው ምስ ተዓወትናሲ ኩሉ እቲ ኣገዳሲ ስትራቴጂካዊ ኣፅዋራት ምስ ሰለብና። ምናልባት ምስኡ ዝቐጸለ ከረን ክንሕዝ ኢልና ፈቲንና ኣይተዓወትና። ድሕሪኡ ዝመጸ ንጎላጉል ኢና ወፊርና። ጎላጉል ዝያዳ 85፣ ክፍለ ሰራዊት 85፣ ናና ከኣ እቲ መካናይዝድ ዝበሃል ናይ 34፣ ከምኡ እውን ዳሕራይ ዝሰዓበ ከኣ ናይ 63። ንሕና ብርጌድ 34 ድሕሪ ናደው ምድምሳስና ምስ 85 ክፍለ ሰራዊት ንበዓል ወለ ሽኮር ክንወርድን ንጎላጉል ናይ ሰምሃር ክንከታተልን ብርጌድ 34 ንጎላጉል ወሪድና ንወለ ሽኮር ማለት እዩ። ኣብ መወዳእትኡ ጸላኢ ሓይሊ እንዳወሰኸ በዓል 27፣ 29 ሜካናይዝ፣ 10ይ ክፍለ ጦር እንዳመጸ ስለ ዝኸደ ሓደ ክፋል ናይ ብርጌድ 63 ናይ ሜካናይዝ ኣሃዱ ከም ዝድረበና ዳሕረይ ተገይሩ። ድሕሪ ናይ ኣፍዓበት ኣብቲ ናይ ግንባር ናይ ከረን ሩራ መንሳዕ ናይ ኣዝሃራ ከምኡ እዚ ናይ ሰሜናዊ ባሕሪ ምስ ምብራቓዊ ጎላጎል ኣጣሚርካ ከቢድ ምርብራብ ምስ ተኻየደ ክፍለ ሰራዊት 85 ክልተ ብርጌዳት ናይ ሜካ ኣብ ጎላጉል እዩ ዓሪዱ። ኣብዚ ሕጂ እቲ ቀዳማይ መደቡ ድፋዕ ኣደልዲልካ ንጸላኢ ንምክልኻል እዩ። ኣብ ኣቀማምጣና ብርጌድ 34፣ 63 ኣብ ጎላጉል እዮም ነይሮም፣ 23 ኣብ ማእኸል ነይሩ፣ 73 ከዓ ብወገን ሓልሓል እዮም ነይሮም ማለት እዩ። ሕጂ እዚ ኣቀማምጣ ዝሓዘ ሕጂ እቲ ኣሃዱ ተበጊሱ። ህዝባዊ ግንባር ድሕሪ ምፍራስ ናደው በቲ ሓደ ከረን ንምቁጽጻር፣ በቲ ካልእ ድማ ጸላኢ ናብ ኣፍዓበት ንምምላስ ዘካይዶ ዝነበረ ጸረ መጥቃዕቲ ንምምካት ኣብ ከቢድ ደማዊ ምርብራብ ድሕሪ ምጽናሕ፣ ናብ ዝለዓለን ናይ መወዳእታን ስትራቴጂካዊ መጥቃዕቲ ዝሰጋገሩሉ ባይታ ከቋምት ጀሚሩ። ስለዚ በቲ ሓደ ህልኽ ዝመልኦ ብዙሕ ውግኣት ሓደ ድሕሪ ሓደ ዝመጸ እዩ። በቲ ካልኣይ ከኣ ብቕዓትን ሓይልን ናይ ህዝባዊ ሰራዊት ድሕሪ ናደው ኣዝዩ ተዓጻጺፉ ስለ ዝመጸ ነዚ ክድምስሶ ምኽኣሉ እዩ። እዚ ክልተ እዚ ሕጂ ፈንቅል ዘምጽኦ ማለት እዩ። ፈንቅልሲ ውጽኢት ናይዚ ክልተ እዚ እዩ። ሕጂ ዝኾነ ወተሃደራዊ ትካል ከኣ ቀዳማይ ስርሑ እንታይ እዩ? ነዚ መስርሕ እዚ ሓደ ኣብ ግዜኡ ልክዕ ኣብታ ሰዓታ፣ ካልኣይ ከኣ በታ ልክዕ መልክዕ ናታ ከጽንዓን ክፈልጣን፣ ኣብ መወዳእታ ከኣ ነዚ ኩነታት እዚ ክምዝምዞ። እዚኣ እታ ዝዓበየ ስራሕ። ከምዚ ኩሉ ሳዕ ንዛረበሉ እዩ። ሓደ መስኮት ክኽፈት ከሎስ ክትሪኦ ክትክእል ኣለካ። ከይትዓጹ ከሎ ጸላኢ ሰራዊት ወሲኹ፣ ጽዋር ወሲኹ፣ ገለ ወሲኹ ክዓጽዎ ይኽእል እዩ። ተኸፊታ ከላ ግን ከምዚ መስኮት ናይ ካሜራ ሽዕኡ ክኣቱ ክኽእል ኣለዎ እቲ ሰራዊት ማለት እዩ። እዚ ነዚ እዩ ክሪኦ ክኢሉ ህዝባዊ ሰራዊት ኣብቲ እዋን እቲ። እዚ እንድሕር ኮይኑ ሓደ ኣዝዩ ሓያል ተባዕ ዝኾነ ስጉምቲ ክወስድ ይኽእል እዩ። ኣበይ ወስዶ ዝበሃል ይመጽእ። ስለዚ ፈንቅል ክወስድ መሪጹ ማለት እዩ ኣብቲ እዋን እቲ። ስለዚ እቲ ናደው ሲ ጥራሕ ቀለቤት ኮይኑ መንጎ ፈንቅልን ኣብቲ ቅድሚኡ ዝነበረን ዝኣስር ኣይኮነን። ባዕሉ እውን ነቲ ፈንቅልሲ ንሱ እዩ ወሊድዎ፣ ከም መቐጸልታ ናቱ ንሱ እዩ ኣምጺእዎ ማለት እዩ። ዓመት 1989 ካብተን ቅድሚኣን ድሕሪኣን ዝነበራ ዓመታት ብወተሃደራዊ ግጥማት ብተዛማዲ ህድእቲ፣ ኣብ ፖለቲካዊ ኩነታት ውሽጣዊ ቅልውላዋት ስርዓት ደርግ ብዘጋህደ ዘይዕዉት ፈተነ ዕልዋን ብናይ ዝርርብ ሰላም ሃዋህውን ተዓብሊላ ስለ ዝሓለፈት፣ ንህዝባዊ ሰራዊት ሓርነት ኤርትራ መዳለዊትን መሰጋገሪትን ናብ ዝለዓለ ስትራቴጂካዊ መጥቃዕቲ እያ ነይራ። ስምራት ናይ ውግእ ናደው ኣብ ውሽጢ ስርዓት ደርግ ዝሓደጎ በሰላ ንኹላህና ርዱእ እዩ። ድሕሪ ከቢድ ውግእ ኣብ ከምኡ ዝኣመሰለ ስርዓታት ቅልውላው፣ ውሽጣዊ ግርጭት ክህሉ ግድን ስለ ዝነበረ፣ እቲ ዝንጽበዮ ዝነበርና ንሕና በቲ ናይ ሽዑ ንቕሓትና ኣብ 89 እቲ ምፍሕፋሕ ናይ ሰራዊት ጀነራላት ደርጊ እቲ ዝርኤናዮ እዩ ማለት እዩ። ስለዚ ስርዓት ምናልባሽ ናይ ኣወዳድቦም ጸገም እንተዘይኮይኑ፣ በቲ ውሽጣዊ ግርጭቶም ዓንዩ እዩ ነይሩ። ስለዚ ብመንፈስ ከዋግኣና ዝኽእል ኣብ ቅድሜና ከምዘየለ ዳርጋ ንኹሉ ሰብ ብማዕረ ንዕዘቦ ዝነበርና ትዕዝብቲ ማለት እዩ። ዓመት 1989 ናይ ሰላም መዝሙር እምበር ናይ ኲናት ሃዋህው ኣይነበረን እኳ እንተተባህለ፣ ሓሓሊፉ ኣብ ውሽጢ ኤርትራን ኢትዮጵያን ብህዝባዊ ግንባር ይኹን ብስርዓት ደርግ ዝተኻየዱ ዓበይቲ ውግኣት ነይሮም እዮም። ኣብ ኤርትራ ኣብ ታሕሳስ 1988 ስርዓት ደርግ ኣብ ደቡብ ምጽዋዕ፣ ኣብ ሰሜን ደንከል፣ ካብ ከባቢ ፎሮን ኢራፋይለን ክሳብ ዓሳ ዒላ፣ ህዝባዊ ግንባር መስሪትዎ ዝነበረ ደጀናት ተቋጻጺርካ ባይታ ንምኽላእ ዝዓለመ ንመበል 102 ኮማንዶ ኣየር ወለድ ክፍለ ጦር ምስ ካልኦት መካናይዝድ ኣሃዱታት ኣሰንዩ መጠነ ሰፊሕ መጥቃዕቲ ኣካይዱ ነቲ ከባቢ ተቖጻጺርዎ ነበረ። እታ ማእከላይ ቦታና ዓስ ዒላ እያ ነይራ። እታ መኣከቢ ናይተን ኣሃዱታት ካብ በዳ ክሳብ ገላዕሎ እዩ ነይሩ እቲ ቦታ። ካብኡ ንኔው ዳርጋ ደቡብ ደንከል እዩ ዝበሃል። እቲ ሓይሊ ናይ ህዝባዊ ግንባር እቲ ንጥፈታት ከኣ ኣብ ከባቢ ገላዕሎ፣ በዳ፣ እዚ እንገል ዝበሃል ከባቢ ኣብኡ እዩ ነይሩ፣ እቲ ናይ ደንከል ወረዳ ማለት እዩ። ዓሳ ዒላ ነተን ኣብ ምብራቕ ዝነበራ ናይ ድሕሪ መስመር ኣሃዱታት ከም ቀንዲ ደጀን ተገልግል ነይራ ኣብቲ እዋን እቲ። ቅድሚ ዓሳ ዒላ ምግዓዘን እውን እተን ኣሃዱታት ኣብቲ ምብራቕ ዝነበራ መጀመርያ በዓል ፈሮን ኤረፋይልን እየን ነይረን። ከም ደጀን እውን ጥቀማሉ ነይረን። ግን ቀጻሊ ወፍርታት ናይ ጸላኢ ምስ በዝሖ እቲ ከባቢታት ንዓሳ ዒላ ግዒዘን ማለት እዩ። ሕጂ ኣብዛ ዒላ ከም ኣቀማምጣ ክንሪኣ ከለና ሓደ በራኽቲ ቦታታት ወይ ታባታት ኣለዋ። ካልኣይ እቲ ከባቢ ገላዕሎ ዝበሃል መብዛሕትኡ ጨዋም ክንሱ ንሳ ግን ኣዝዩ ጽሩይ ዝስተ ማይ እውን ነይርዋ። ሕጂ ብኩሉ መለክዒታት ስኒ ደጀን እውን ተመራጺት እያ ነይራ። መንቀሳቐሲናን ምንጪ ምግብናን ኣጽዋርናን ብምልኡ ብደንከል እዩ ዝኣቱ፣ ናይ በዓል ገላዕሎ ማለት እዩ። ሕጂ እተን ኣብኡ እተን ጨናፍር ናይቲ ክፍልታት ውድብ ከም መጓዓዝያ፣ ጋራጅ፣ ክፍሊ ህዝቢ፣ ቤት ትምህርቲ፣ ኤምዳድ፣ ኩሎም ኮታ እተን ጨናፍር ናይቲ ክፍልታት ውድብ ዝበሃላስ ኣብኡ ነይርወን እዩ ቦታ። ካብቲ ተዋጋኢ ሓይሊ እውን እቲ ኮማንዶ ኣሃዱን እዚ ሃንደሳን እውን ከም ደጀን ምሰን ንጥቀመሉ ነይሩ እዩ ኣብኡ ኣብ ዝንቀሳቐሰሉ እዋን። ሕጂ ሓንቲ መደብ ኣውፂእና፣ እዛ ናይ ክተት ኣብ ሰራዊት ወይ ኣብ ውድብ ዝስለፍ መንእሰይ ዳርጋ ብዙሕ ኣይነበረን። ብኣንጻሩ ኸዓ እቲ ውድብ ጽቡቕ ኣገልግሎት ይህብ ነይሩ ኣብቲ ከባቢ። ጸላኢ ምስቲ ብቐጻሊ ዘካይዶ ዝነበረ ጎስጓሳት ኣብ በዓል 88፣ 89 እዚ ናይ ራስ ገዝ ዝበሃል ንኣውራጃ ደንከልያ ካብ ኤርትራ ንምፍላይ ከም መቐጸልታ ናቱ እዩ እቲ ወፍሪ ናይ ጸላኢ ኣብቲ ቦታት። ሕጂ መዓስከራት ገይሮም፣ ግንባራት ገይሮም ኣብ ዓኬሎን ኣብ ኣሶሳ ኣብ ራገለ ዝብሎ ቦታ ሰለስተ ግንባር ገይሮም። ኩሉ ሚሊሻ ዘሎ ገለ ዘሎ ንጸላኢ ኸዓ ርክብ ኣለዎም። እቲ ዕላማ ሕጂ ምስ ዝነበረ እኩይ መደብ ናይ ጸላኢ ናይ ራስ ገዝ ምስ ከምኡ ዝተኣሳሰረ እዩ ነይሩ። እቲ 102 ኣየር ወለድ ንከባቢ ሰሜን ደንከል ኢልና ንጽውዖ ብሓፈሻ ክሕዝ ከሎ። ክሳብ ኣስመራ ከይዶም፣ ካብ ኣስመራ ኣዲስ ኣበባ በጺሖም። ሰራዊት ኣቡና ኢሎሞም፣ ሕራይ ኢሎሞም። ሕጂ በዓል እዚ ህላል ዝብለካ ዘለዎ በዓል ተስፋይ ገረ ህላል ሄሊኮፕተር ገይሮም ነቲ ከባቢ ንግሆ ንግሆ መጺኦም እንታይ ይገብርዎ ነይሮም። ንሕና ኣለና ኣብቲ ከባቢ። ኩሉ እቲ ሓበሬታ ኸዓ ልእክዎ ነይርና። እዞም ባጽዕን ኣብ ዓሰብ ዝነበሩ ኸዓ ኣመውልዎም ነይሮም። ሰራዊት ሃበና ኢሎም ኣዲስ ኣበባ ከይዶም ኣየር ወለድ ሂብዎም። እቲ 102 ኣየር ወለድ ዝበሃል ናይ ጸላኢ ኸዓ ወፊሩ። መጀመርያ ጸላኢ ክወፍር ከለዉ ከም ዓቕሚ ናይቲ ወገን ዝነበረ ኣዝዩ ዝተወሰነ ኣሃዱ እዩ ነይሩ። ኣብ ናይ ኮማንዶ ሓንቲ ሓይልን ክልተ ጋንታን ነይረን፣ ሓንቲ ሓይሊ ናይ ሃንደሳ ነይራ። ካልእ እቲ ክፍልታት ናይቲ ውድብ እዩ ነይሩ ማለት እዩ። ሕጂ እቲ ዝመጸ ጸላኢ ካብ ዓቕምና ንላዕሊ ስለ ዝኾነ ኸዓ ግድን ንሲሙቲ ቢልና ከነንሰሓብ ተገዲድና። ሕጂ ጸላኢ ብፍሮ ገይሩ መጺኡ ባዕዱ ረሱ። እቲ ኣየር ወለድ። ሄሊኮፕተራት ግደፎ፣ ምሸትን ንግሆን ዳርጋ ኣብኡ ኮለል እያ ዘለና። ሕጂ ንሕና ኸዓ ሱቕ ኢልና ክንከይድ ኣይደለናን። ንእሽቶ መጥቃዕቲ ጌርና፣ ቁሩብ ተኸላኺልና፣ ሚዛን ናይቲ ሓይሊ ርኢና ከነንስሕብ። ሕጂ ካብ ደጌርሶ ዝብልዎ ክሳብ ዓስዔላ ኣብኡ ኢና ዘለና። እተን ዕጥቂ ዘለወን ሃንደሳ፣ ኮማንዶ፣ ዋላ ክፍልታት ኣብኡ ዝነበረ ተወዳዲብና ኣብኡ። ምኽንያቱ ቀስ ኢልና ኩነታት እናረኣና ኢና ንበደ ገጽና ክንከይድ። እቲ ከቢድ ኣቑሑት ግን ኩሉ ሰዲድናዮ ኢና። ራገለ ዝብልዎ ሩባ ብንዮ፣ ዋላ እተን ጀላቡ ባሕሪ ዝነበራ ብገማግም ፈጣናት መኪና ጌርና ኸዓ ኣግዒዝናየን ኢና። ህዝባዊ ግንባር ብወገኑ ንኣሃዱ ኮማንዶ ባዶ 7 ካብ ከባቢ ባሮንቶ ኣምጺኡ፣ ከምኡ እውን ሃንደሳን ህዝባዊ ሰራዊትን ምስ ሓደ ሓይሊ ከቢድ ብረት ገይሩ ብ1 ጥሪ 1989 ካብ ሲሞቲ ነቒሉ ኣብ ከባቢ ዓሳ ዒላ ሓያል ጸረ መጥቃዕቲ ፈነወ። ካብ ምዕራብ እተን ክልተ ሓይሊ ናይ ሓንቲ ቦጦሎኒ ኣብ ደቡብ እየን ጸኒሐን። እታ ሓንቲ ሓይሊ ኦልረዲ ንደንከል ከይዳ ኣላ። እታ ሓንቲ ቦጦሎኒ ካብ ባረንቱ ብህጹጽ ንበዓል ኢቴና ብመነኽቶይቶ ጌርካ ንደንከል ምውራድ ኮይኑ ማለት እዩ። ኣብ ባረንቱ መካይን መጺአናና ክሳብ ጭላ፣ እዚ ናይ ትግራይ ጭላ ዓዲ ዳዕሮ መካይን ኣምጻና ማለት እዩ። ሕጂ ነቲ ዝነበረ ምረት ንምግላጽ እንድየ። ሕጂ ካብ ጭላ ብእግርና ንዓሳ ዒላ ንመጽእ። ናይ ራማ ቆሪጽና ንመዓል ጾረና፣ ብመዓል ጾረና፣ ብመዓል እዚ ዓጠላዕ፣ መንጎ ሰንዓፈን ዛላምበሳን ጽርግያ ቆሪጽና ንዓሊቴና ኢና ንኸይድ ማለት እዩ። ካብ መዓል ዓሊቴና ተኺልና ንኸይድ። ኣብዚ ናይ ሓጺር ግዜ ዕርፍቲ ተዘይኮይኑ ዕርፍቲ ዝበሃል ነገር የለን። ተኺልና ኣበይ ንኣቱ? ራንዳ ኮማ። ካብ ራንዳ ኮማ ንባዳ ነቲ ጸላኢ ዕድላት ከይረክብ ተባሂሉ ተኺልና ብሽሞቲ ናበይ ንመጽእ? ኣብዛ ክጥቀስ ዝጸንሐት ደጌርቶ ማይ ኣልቦ። እቲ ናይ 0 ሰዓት ቅድሚ ምእካሉ መግለጺ ተገይሩ ማለት እዩ። በቲ ናይ ዞባ ኣብ ደጌርቶ፣ ደጌርቶ ከም መበገሲ እዩ። ሕጂ እቲ ምስቲ ጻምእ ናይቲ ቦታ ደጌርቶ ጥራይ ማይ ደለዋ ካብ ሲሞቲ ክሳብ ዓሳ ዒላ ኣብ ደጌርቶ ኢኻ ትረክብ። ዳርጋ መገዲ 4-5 ሰዓት እዩ ዝኸውን። ቦጥ ኣለዉ ኣብ ትሕቲ መሬት ዝተቐብረ ማለት ዝሓለፈ ዝመፀ ንዝኾነ ኢመርጀንሲ ነገር ትጥቀመሉ ማለት እዩ። ኣብ መግለፂ ተገይሩ፣ መግለፂ ምስ ተገብረ ኣንፈቱ ሒዙ። ሲሞቲ ምስ ኣተና ሕጂ ሓደ እቲ ጸላኢ ንኣተሓሕዝሑን እቲ ርጉጽ ዓቕሙ እንታይ ይመስል መጽናዕትታት ከንካይድ ስለ ዝነበረና ሓንቲ ናይ ጉጅለ መጽናዕቲ ኣካይድና። ሕጂ ሰለስተ ኣባላት ካብቶም ውፉያት ናይ ጉጅለ መጽናዕትን ሓደ ከዓ መራሕ ጋንታ ካብተን ሓይልታትን ኣርባዕተ ሰባት ኢና መዲብና ነቲ ኣተሓሕዛን ዓቕምን ናይ ጸላኢ ዘጽንዑ። ሕጂ እቲ ካብተን ሓይልታት ተመደበ ናይ ኮማንዶ እዚ ኪዳነ ተስፋ ገርግሽ ሕፈሮም እዩ ነይሩ። እቶም ውፉያት ከዓ ሓደ ስዉእ ሃይለ ሚካኤል ሓጎስ ብወዲ ሃይላይ ዝፍለጥ፣ ሳልሳዮም ከዓ እዚ ተስፋ ገብርኤል ገረላሴ ብወዲ ባርባ ዝፍለጥ ንሱ ህሉ እዩ ማለት እዩ። ሕጂ እቲ መጽናዕቲ መጀመርያ ቅድሚ መጥቃዕቲ ብበዓል ዘርኢት ዝተዋህበና መደብ ነተን ጸላኢ ሒዝወን ዘሎ ቦታታት ከነጽንዕ ተዋሂብና። ካብ ዓሳ ዒላ ንምዕራብ ዘሎ ሓውሲ ሽንጭሮ ሒዝና ክልተ መዓልቲ ተመላሊስና ኣጽኒዕና ኢና። መጽናዕቲ ተዳልዩ ስለ ዝጸናሓና ንሕና ኣብ ውዱእ ነገር ኢና መጺና። እቲ ሃብታት ናትና ሓሙሽተ ሓይሊ እዩ ኦልረዲ። ኣብ ውዱእ ነገር ስለ ዝመጻና እቶም ሓለፍቲ ዝምልከተና ጥራይ፣ ሓንቲ መዓልቲ ነቲ ዝድለ ዝጥቃዕ ቦታ ክንርኢ ክኢልና። እሱ ከማን ሓፈሻዊ እዩ እምበር ዝርዝራዊ ኣይኮነን። መስመራት ናይ መጥቃዕቲ ክንሪኦ ዕድል ኣይረኸብናን። ብሓፈሻ ግን ክግበር ስለ ዘለዎ በቲ ዝተወሰነ መሰረት ትሽዓተ ሓይሊ እዩ ነይሩ እቲ መጥቃዕቲ። ሓሙሽተ ሓይሊ ናይ ኮማንዶ እዩ፣ ሓደ ሓይሊ ናይ ሃንደሳ እዩ፣ ሓደ ቦጦሎኒ ከዓ ናይ ዞባዊ ሰራዊት ናይ ደቡብ እዩ። ሕጂ እዛ መጥቃዕቲ ናይ ዓሳ ዒላ ገለ ክንገብር ኣለና ገለ ተባሂሉ ዓሳ ዒላ እቲ ቦታት ኩሉ ሒዝዎ ነይሩ። መደብ ጌርና ገለ መለ እሞ ብውሕዱ እዘን ክልተ እዘን በረኽተን ድሕሪ ሒዝና ቁሩብ ክንከላኸል እሞ ደድሕሬና ከይቅጽል ገለ ኢልና ኢና ጌርናዮ። ሕጂ እቲ ሓይልና ከዓ ዝበዝሕ ኮማንዶ እዩ። ሃንደሳ፣ ዞባዊ ሰራዊት ናይ ንግሆ መጥቃዕቲ ክንገብር መደብ ኣውፂእና። ትርር ኢላ እያ እታ ቦታ። ክሳብ እዚ እዋን እዚ ጸላኢ ንሕና ሓይሊ ከም ዝወስኽ ኣይንፈልጥ ኢና ነርና። ጸላኢ ግን ምናልባት እተን ኣሃዱታትና ካብ ደቡብ ክመጻ ከለዋ ምንቅስቓሳት ናተን ተኸታቲሉ ድዩ ወይስ እቲ ቦታ ስለ ዘስግኦ ድዩ ብተዓጻጻፊ ወሲኹ ይጸኒሕና። እቲ ኣየር ወለድ ብምሉኡ ክፍለ ሰራዊት ወይ ክፍለ ጦር ብምሉኡ መጺኡ ጸኒሑ። እሱ ጥራይ ዘይኮነ ካብ ደቡብ ደንከል እውን ዕጡቓት ዓፋር ኣምጺኡ ምስቶም ኣብኡ ዝጸንሑ ዕጡቓት ዓፋር ሓዊሱ እውን እቲ ቦታ ካብ ዓሳ ዒላ ክሳብ ገላዕሎ ዘሎ ኩሉ ኣደልዲልዎ እዩ ጸኒሑ። ሕጂ እታ ታባ ክልተ ሓይሊ ከጥቅዓ ተመደበት። ኣብቲ መጽናዕቲ ሓደ ሻለቃ ከም ዝነበራ እዩ ተገምጊሙ ነይሩ። ኣብ መወዳእታ ግን ኣብታ ርእሲ ኣርባዕተ ሻለቃ እዩ ጸኒሑና፣ ሓደ ብርጌድ ሙሉእ። እቲ ወዳድባ ናይ ጸላኢ ሽዑ ሓደ ብርጌድ ብኣርባዕተ ሻለቃ፣ ሓደ ክፍለ ጦር ብኣርባዕተ ብርጌድ ስለ ዝነበረ ማለት እዩ። ሕጂ እቲ ምምጻእ እውን እቲ ዝኸበደ ጸልማት ክንብገስ ስለ ዝነበርና፣ ብጸልማት ካብ ደጌርቶ ሙሉእ ለይቲ ኢና ክንከይድ ሓዲርና። ኣብ ከባቢ ሰዓት 4 ፈረቓ ንኸውን ኣብታ ንብገሰላ ኩልና መጺና ማለት እዩ። ሕጂ ልክዕ እታ ቦታሲ ከምዚኣ እያ። እታ ሓንቲ ሓይሊ በዚ፣ እታ ሓንቲ ሓይሊ ንሕና ዘለናያ ኸኣ ብኸምዚ። ጸላኢ ኸኣ ልክዕ በዚ ኣሎ። ኣብዚኣ ኸኣ ዋላ ሄሊኮፕተር ከተዕልብ ትኽእል ሜዳ እያ። ብኻልእ ኩላ ኸኣኒ ጸዳፍ እያ ማለት እዩ። ሕጂ ናይ በዓል ገልገል በዚኣ ሒዞም ክኸብክቡ፣ ንሕና ኸኣ በዚኣ ሒዝና ከብኪብና ከምዚ ጌርና ክንጸርጎ እዩ ተሓሲቡ ነይሩ ማለት እዩ። ኣብታ ድፋዕ ስጋብ ንኣቱ ጸላኢ ኣይሰምዓናን። ዋርድያ ጸንሓና። ቁም ማነህ ትብል። ስዉእ ኣባዲ እዩ ብቕድሚት ነይሩ። ኣነ ካብቶም ቀዳሞት ዝነበርኩ ነይረ። እኔ ነኝ ይብላ። ንቕጽል ካልኣይ ምስ በልናያ ማነህ ኣንተ ትብል። ሕጂ ነጢሩ ሓንቃ ተሓኒቓ ኣፋ ተዓቢሳ። ንቕጽል ካልኣይ ዋርድያ ንኸምዚ ንጎኒ ዝተቖርጸ ከናለ ነይሩ። ናይ መወዳእታ ናይ 0 ሰዓት ገብረላ ቦታ ማለት እዩ። ኣብኣ ካልኣይቲ ዋርድያ ማነህ ትብል፣ እታ ተኹሲ ትጅምር። ሰዓት 5:30 ተኹሲ ጀሚሩ። ተኩ ትብል ኮላ እተን ቀዳሞት ዝኣተዋ መሳርዕ ኣብ ድፋዕ ጸላኢ እየን ኣትየን ተቋጻጺረንኦ። መጀመርያ እተሃርመ እዚ ጸሃየ እዩ ተሃሪሙ። ንጸሃየ ረጊጽና ድሓረ ዝወደቐ ይውደቕ ኢልና ንቕድሚት ኢና ኸይድና። ሕጂ ኣብዚ ናይ ሸውዓተ ሸሞንተ ድኸውን ምትህጅጃም፣ በዚ ከምኡ በዓል ገልገል፣ በዚ ኸኣ ሓይልና ደላቶ ስጋብ 10:30 ናይ እንካን ሃባን ኮይኑ ማለት እዩ። ኣብዚ ቦታ እዚ ናይ ብሓቂ ሓያል ኲናት ተኻይዱ፣ ኣብኡ ዝነበረ ብብዝሒ ተኹስታት ስታይ ስለ ዝገበረ ምሓዝ ከሊእዎም እቲ ካላሽን። ኣነ ኣብ ክስታይሲ፣ ኣብ ታሪኽ ናይ ቃልሰይሲ ከምኡ ጅግንነት ናይ ኤርትራውያን፣ ማለት እቲ ዝለዓለ ክኸውን ይኽእል፣ ኣብ ብዙሕ ቦታታት እውን ረእዩ፣ እቲ ዝለዓለ ግን ጅግንነትን ተዋፋይነት ዝነበሮ እዩ። ሓደ ክፍሉ ዝበሃል፣ እቲ ክመጽእ ዝኽእል ኩነታት ገምጊሙ፣ ጥይቱ ከይተወድኦ ከሎ፣ እቲ ናይ ኣምሓራይ ኣብ ልዕሊ ኣምሓራይ እናተኮሰ ከሎ፣ ካብኡ ፈቲሑ ኣብ ልዕሊ ዕጥቁ ገይሩ። መራሕ መስርዕ ወዲ ጎይትኦም እናተኮሰ እዩ እዚ ሕጂ። ወዲ ጎይትኦም ሃበኒ ጥይት ኢልዎ። ኣብ ክስታይ ኣለካ፣ ኣብ መዓንጣይ ኣለካ ውሰድ ኢልዎ። ርእይ ተበሎ ክልተ ዕጥቂ ናይ ኣምሓራይ፣ ካብቲ ናይ ኣምሓራይ ወሲዱ መሺቱ ኣርኪብኒ እንዳሰሓቐ መጽኡ። ከምዚ እምበር ኢሉኒ ክፍሉ እዩ። ሕጂ እዚኦም ክልቲኦም ኣብኣ እዮም ተሰዊኦም። ደሓር ግን እቲ ግዜ ቁሩብ ሰዓታት ምስ ተመጠ፣ እቲ ምድሪ ናብ ምብራህ ገጹ ምስ ከደ፣ ሓይልና ምስ ገምገማ፣ ኣነ ናይ ብሓቂ ማለት ሕጂ ከም ዘረባ ክትዛረበሉ ቀሊል እዩ። እቲ ኣብኡ ነበረ እንታይ ሽሙ ውግእሲ ኣዝዩ ብጣዕሚ ከቢድ ውግእ እዩ። እቲ ዝነበረ ኣሃዱት ናህና ግን ብቕዓት፣ ትምህርትን ድሌት ተወፋይነትን ስለ ዝነበረ ገጢምዎ። ኣብ ኣየር፣ ኣብ ደገ ኣክሮባት ብረተን ሒዘን ዕልልታ እናገበራ ንምድሃ ተኹሲ እናገበራ ይመጻና። ደሓር ኣብ መወዳእታ ተሓዋወስ ኮይኑ ማለት እዩ። ተሓዋወስ ኮይኑ ኣብዚ ጉዳይ እዚ፣ እቶም ኣብኡ ነበሩ መራሕትና ስውኣት፣ ጀጋኑ ብጾትና በዓል ያዕቆብን ቴድሮስን፣ በዓል ምስጉን ማና ብኣንቴና እናጠመታ፣ ብኣንቴና እናተኸታተላ ይቆልብኦም። ካብ ሽዑ ንደሓር እቲ ጉዳይ ዳርጋ መራሒ ተመራሒ የለ፣ ርእስኻ ክኢልካ ጥራሕ ምውጋእ ኮይኑ። ኣንፈት ናይ መጥቃዕቲ እንታይ ይኸውን ሕጂ? ብሓንሳብ ምስ ጀመረ፣ እቲ ብድሕሪት እዩ ዳርጋ እቲ ዞባዊ ሰራዊት ሓውሲ ድሕሪት ኮይኑስ፣ ንዐን ምስ ቀረበ ናብቲ ናህና ክድረብ እዩ ነይሩ እቲ መደብ። እቶም ዞባዊ ሰራዊት ታሕ ክብሉ ውዒሎም ሙሉእ መዓልቲ። ልክዕ እቲ ናይ 0 ሰዓት፣ ሰዓት 5 ወጋሕታ እዩ ነይሩ። ሰዓት 5 ወጋሕታ እተን ክልተ ሓይሊ ማለት ዘድልየን ቀራሪመን ደይበን ላዕሊ። ምስ ደየባ መሬት ከይበርሀ ከሎ ዳርጋ ተቋጻጺረንኦ። ተቋጻጸራ እታ ታባ እቲ ዓቕሚ ስለ ዘይተመዛዘነ እንደገና ድሕሪት ተመሊሰን። እንደገና ንቕድሚት ኣጥቂዐን። ኣብ ከምዚ ኩነታት ሕጂ እቲ ግዜ እትጥቀመሉ ኣለካ፣ ምኽንያቱ ጸሓይ ከርክብ እዩ። እቲ ግዜስ ቀልጢፍካ ኣጥቂዕካ ክውዳእ እንተኾይኑ፣ ኩሉ ኣሃዱታት በብዝተዋህቦ ታርጌት ቀልጢፉ ኣብ ሽትኡ ክበጽሕ። ምስ ባሕሪ ለጊባ ጸሓይ ክትበርቕ ኮላ፣ እዘን በዚ ደለዋ ተመልከተለይ እናበላ እየን ብጎንና ጥራይ እየን ዝሃርማና ነይረን። ሙሉእ ዕድል ገይሩ ጸላኢ እዘን ክልተ ብርጌድ ኣብዘን ክልተ ሓይሊ ኮይኑ ማለት እዩ። ታሕቲ ዝጸድፍ ይምለስ። መጨረሻ ድሕሪ ክልተ ግዜ ምህጃም ምምላስን እቲ ሓደ ሻለቃ ደይቡ። ምስ ደየበ ሽዑ እቲ ናህና ኣሃዱታት ተዳኺሙ እዩ። እቲ ተኳሲ ኣሎ፣ ድኻም ኣሎ፣ ጸሓይ ኣርኪቡ እዩ፣ ከባቢ ሰዓት 9 ኮይኑ። ኣብ መወዳእትኡ ሰዓት 10:30 ኩሉ ረድዮ ሓርበኛ ኣቢሉ ምርኻብ ዳርጋ ተኣሽሙ ኮይኑ ብረት ምርኻብ ገዲፍናዮ ኢና። እቲ ዝነበረ ክፍለ ጦር ናይ ደርጊ እቲ ዝምክሓሉ ዝነበረ 102 ኣየር ወለድ እዩ። ኣብ ብዙሕ ቦታ እውን ተራኺብና ኢና ምስኡ ተዋጊእና። ኣርባዕተ ብርጌድን ሞተራይዝድ ሓሙሻይ ብርጌድ ነይርዎም። ምስ እዚኦም ተዋጊኦም ክልተ ሓይሊ እየን ነይረን እተን ኣብ ውሽጢ ዝኣተዋ ናትና። ኣብ መወዳእትኡ ክንገብሮ ንኽእል ነገር ካብኡ ንላዕሊ ስለ ዘየለ ናይ ሰዓት 10ን ፈረቓን ኣብ ደንከል እዩ እዚ ሕጂ ንዛረበሉ ኣለና እምበር ሽዑ ሓዊ እቲ ክሊማ ናይቲ ቦታ ፍሉጥ እዩ። ብኸምዚ መንገዲ ከዓኒ ካባና 12 መስመር ሓይሊ ካብታ ቀዳመይቲ ኣጋጣሚ ኮይኑ ካብታ ናይ ካልኣይቲ ቦጦሎኒ ናይ በዓል ገልገል እውን 12፣ 24 ስዉኣት መምስ ኣዘዝቲ ሓይለን ማለት እዩ። ኣብኡ ድሰንከሉ ኣለዉ። ድተወግኡ ከኣ ከምኡ። ካብ ክልቴናስ ካብተን 90 ሰብ 45 ተን ሓይሊ፣ ክልተ ሓይሊ ቁጽሪ ሰበን ማለት እዩ። 45 ብልክዕ ማለት እዩ። ምስ ምልክተን ገለመለ እዩ። ሕጂ ካብዚኣቶም ብጥዑይ ድኾነ ሸንጠፍ ደሓንሲ እንድዒ 10 ንኹን ሸሞንተ ንኹን 40 ሓሓሙሽተ ከምዚኢታት ኮይኑ ማለት እዩ። ኣብቲ ሽዑ እዋን ዝነበረ ኩነታት በዓል ገልገል ቴድሮስ ዓቢ ዝተሰውእሉ፣ ካልኦቶም ብሉጻት መምሃራን ዝኾኑ ዝተሰውእሉ ግዜ እዩ። እቲ ዝነበረ ሃዋህው እውን ቀሊል ኣይኮነን። ዝበዝሑ ስዉኣት ናይቲ ኣሃዱ እተኸፍሉ እውን ሽዑ እዩ። ድሕሪኡ ይኹን ብቕድሚኡ ከምኡ ዓይነት መስዋእቲ ኣይነበረን። ብፍላይ ቴድሮስ ዓቢ ኣይርስዖን እየ። ንድሕሪት ሃዲመ ወይ ንድሕሪት ክወጽእ እየ ዝብል ሓደ ኣባል ኣይነበረን ኣብታ ሰዓት እቲኣ። ሕጂ ኣነ ዘይርስዓኒሲ ነጋሲ ቀንዲ ሽሙ ሰረቐ በሃል ሳጓ ናይ ኮድ ስሙ ተዋህቦ። ናይ ዝወደቐት ኣምሓራይ ቢረን ምስ ረኸበ ነታ ቢረን ሓድሽ እዩ ንሱ። ኣብቲ ሰዓት ባዕለይ ሓድሽ እየ ኣነ። ሓድሽ እዩ። ናይ ሽምጢ ገይሩ በታ ኣብታ በዓል ወንበዴ ዝመሃርና ሽም ዝረኣያ እያ። ካልእ ዝገጠሞ ኩናት የብሉን። ናይ ሽምጢ ገይሩ ክሳብታ ዝወድቕ ቢረን ሒዙ ክረጋረግ ውዒሉ። ጸላኢ ኣዝዩ ከቢድ ክሳራ ነይርዎ እዩ፣ ግን ብዝሒ ስለ ዝነበሮ በቲ ብዙሕ ገይሩ ነቲ ዝኸሰሮ እንዳሸፈነ ቀጻሊ ክከላኸል ፈቲኑ ነይሩ። መወዳእታ እውን ተጥዋ ገይሩ ከጥቅዓና ፈቲኑ። ስለዚ ኣብቲ እዋንቲ እቲ ከቢድ መስዋእቲ ኣብታ ታባ ኣሳኢላ ዘጋጠመና ናይተን ክልተ ሓይሊ እዩ ነይሩ። ሕጂ ነፍሲ ወከፍ ሓይሊ 12 ስዉኣት ነይሮማ። ዋላ እቶም ክልተ ኣዘዝቲ ሓይሊ ሓሓይሎም ሒዞም ዝኣተዉ፣ እቲ ሓደ ቀለታ ስብሃተለኣብ ብቴድሮስ ዝፍለጥ ናይታ ካልኣይቲ ቦጦሎን ካልኣይቲ ሓይሊ ኣዛዚ፣ እቲ ሓደ እውን ፍስሃየ ክፍለ ዝፍለጥ ኮድ ኔሙ ያዕቆብ ሽሙ፣ ክልቲኦም እውን ምስቶም 24 ኣባላቶም ኣብኣ እዮም ተሰዊኦም ማለት እዩ። እታ ሄሊኮፕተር ከኣ ኣብኣ ወዲቓ። ምስ ምውዳቕ ናይታ ሄሊኮፕተር ናይቲ ውግእ እቲ ከባቢ ከኣ ቁሩብ ጽልዋ ገይሩ። ሽዑ ድሕሪ እታ መጥቃዕቲ ንብረትና እንስሳና ሒዝና ንሰሙት ኢና ኣዝሊቕና። ደሓር እዩ ሕጂ እቲ ብርጌድ ዘርክበና ኣብኡ። እቲ ኣብ መንጎ ክልተ ፍሉይ ሓይልታት ዝተኻየደ መሪር ውግእ፣ ጸላኢ ሓንቲ ሄሊኮፕተር ወዲቓ፣ ኣብ ርእሲኡ ከቢድ ሰብኣዊ ክሳራ እኳ እንተተሰከመ፣ ሓይሊ ደሪቡ ስለ ዝተኸላኸለ፣ ጸላኢ ንድሕሪት ኣይተደፍአን። ኩሉ ኣሎ ዝበሃል ኣጽዋር ናይ ጸላኢሲ ተተኳሲ ኒሕና፣ በጀካ እተን ዕጥቅናን ኣርቢጂን ሓንቲ ዱሽካ ነይራ ብጸጋም፣ ከቢድ ብረት እውን ነይሮም ብወገን ጸጋም፣ ኣብ መጨረሻ እታ ሄሊኮፕተር ድሃረምዋ። ብዘይክኡ ካልእ ዝተፈልየ። ብዓብዩ ኸኣ ረዳት ዝድረብ ሓይሊ የብልናን። ዋላ ተዳኺምና ከም ብሓድሽ ተወዲብና ከይነጥቅዕ ካብ ቀረባ ረዳት ትረኽበሉ ከባቢን ግዜን ኣይነበረን። ሕጂ ኣብ ሰሙን ሓደ ሰሙን ጌርና። ሕጂ ቁሩብ መገዲ ተዓጽዩ፣ ስንቂ የለ ዝመጽእ ገለ። ኣብኡ ሓደ ብርጌድ ብመርከብ ገይሩ ኸኣ ኣብ ገላዕላ ኣትዩ፣ ናይ ጸላኢ 49 ዝበሃል። ነተን ክልተን ከኣ በሎ፣ ኣርባዕተ ብርጌዳት ብምሉእ እቲ ገላዕላ ሒዝዎ ኣሎ። ሕጂ ናይ ምቕጻል መደብ ነይርዎ። ሕጂ ኣቑሑትና ወዲብና፣ እተን ዝነበራ ኣሃታት ድፋዕ ሒዝና ብሰሙንቲ። ኮማንዶን ሃንደሳ፣ ዞባዊ ሰራዊት፣ ክፍልታት ከኣ ናይቲ ዞባ፣ ዕጡቓት ኩሉ ከምዚ ግንባር ጌርና፣ ተወሓደ ክንከላኸል ኢና ክሳብ ምሸት። ኩነታት ርኢና ከኣ ዋላ መጥቃዕቲ ንገብር ኢና። ሙሉእ ለይቲ ክጓዓዝ ሓዲሩ ንግሆ ሰዓት 8 ሰሙቲ መጺኡና እቲ ብርጌድ። ሕጂ ጸላኢ፣ ጸላኢ ኣትዩ፣ ጸላኢ ተባሂሉ። እቲ ቦታ ይጽበየና፣ ካብ ጸላኢ ክመጽእ ኢልካ ኣይትሓስብና። ኣጻሚእን። ሕጂ እታ በጠሎኒ ናይ ባዶ ሸውዓተ ናይ በዓል መሽን ድፋዕ ስለ ዝነበረት ተኹሲ ትጅምር። በተን ዘለዋና ኸኣ ትውግእ ውዒሉ። ሕጂ ንሕና እንታይ ስታይ ነይሩ ነጸላ፣ ሓንቲ ብርጌድ ወላ ብባሕሪ ጌርኩም ብገለ ጌርኩም ለኣኹልና ኢልናዮም ነርና ካብ ሳሕል። ካብ ብርጌድ ንልእኽ መጥቃዕቲ ብሽዑብ ክንፍትን እሞ ጸቕጢ ክንገብር ኢና ገለ ተባሂሉ ንዓ ንጽበያ ነርና እዛ ናይ ማእከላይ ምብራቕ። እቲ ብርጌድ ሕጂ ኣብ ውግእ ከለኹ ንግሆ እዞም ጀሚሮም ብጾትና ናይ ሽዑብ በቃ ዝዋዕዋዕ ጸላኢ ቀልጢፍካ ውጉኣትካ ሒዝካ ንባጽዕ ኢሎሞ። እቲ ብርጌድ ናይ ምሸት እዩ፣ ቀትሪ ክወጽእ ኣይክእልን። ምሸት ውጉኣቱ ሒዙ ከይዱ ንባጽዕ ተመሊሱ። እቲ 102 ከኣ ኣሎ። እቲ ከባቢ ኢንገል ገላዕሎ ክሳብ ዓሳ ዒላ እቲ ብርጌድ ከይዱ ንባጽዕ። እቲ ጸቕጢ ቁሩብ ፍኹስ ኢሉና። እዚ ኸኣ ናይ ሽረ ናይ እቲ ከባቢ ውግእ ነይሩ፣ ቀልጢፍካ ተበገስ ኢሎሞ። ካብ ወርሒ 1፣ 2 ወርሒ 1 እንድያ ነይራ እታ መጥቃዕቲ 89፣ ስጋብ ወርሒ 6 ጸኒሑ ጸላኢ ኣብቲ ከባቢ። እዚ ከምዚ ኢሉ እንከሎ፣ ህዝባዊ ግንባር ነቲ ኣብ ሰሜን ደንከል ክሳብ ዓሳ ዒላ ተቖጻጺሩ ዝነበረ ጸላኢ ደምሲሱ፣ ናብ ዝነበሮ ቦታ ንምምላስ፣ ካብተን ኣብ ዓዲ ዃላን ከባቢኡን ዝተሳተፋ ሓንቲ ቦጦሎኒ ናይ ክፍለ ሰራዊት 61 ከምኡውን ሓንቲ ቦጦሎኒ ናይ ክፍለ ሰራዊት 70 ኣምጺኡ፣ ምስተን ኣብቲ ግንባር ዝጸንሓ ኣሃዱታት ኮማንዶን ሃንደሳን ብምውሃድ፣ ኣብ ወርሒ ሰነ 1989 ሰፊሕ ጸረ መጥቃዕቲ ኣካይዱ፣ ኩሉ ተታሒዙ ዝነበረ ቦታታት ኣምለሰ። ዝተወሰነ ኣዋርሕ ድሕሪ ምጽናሕና፣ ሕጂ ጸላኢ እቲ ኣየር ወለድ ካብኡ ከም ዝገዓዘ ስለ ዝተረጋገጸ፣ ካብኡ ክግዕዝ ከሎ ከኣ በቶም ዕጡቓት ካብ ደቡብ ደንከል ዝመጹን ናይቲ ከባብን ሚሊሻታት ኩሉ ኦርጋናይዝ ገይሩ ወዲቡ እቲ ቦታታት ክሕዝዎ ከም ዘለዎም ገይሩ ይኸይድ ነይሩ። ድሕሪኡ ክጥቃዕ ከም ዘለዎ መደብ ስለ ዝወጸ እንደገና ሓይሊ ተወሲኹና፣ ሓንቲ ቦጦሎኒ ናይ ክፍለ ሰራዊት 61፣ ሓንቲ ቦጦሎኒ ናይ ክፍለ ሰራዊት 70፣ ሓንቲ ቦጦሎኒ ከኣ ናይ ዞባዊ ሰራዊት መጺኦናና ማለት እዩ። ሕጂ ምስቲ ኣብኡ ዝጸናሕና ሓይልን ንዐን ሓዋዊስና እቲ ቦታታት ኣብ ከባቢ መወዳእታ ናይ ወርሒ 6 ማለት እዩ፣ እዚ መጥቃዕትታት ወሲድናሉ። ናይ ዞባዊ ሰራዊት ምስ ገለ ኣሃዱታት ናይቲ ከባቢ ብራፈለ ገይሮም ንኢንጋል ክኣትዉ፣ ሓንቲ ብርጌድ ናይ በዓል ቦሊስ ብበዛ ገይራ ንዓኬሎ ክትኣቱ፣ በዓል ዘርኢት በቲ ዓዱ ዔላ ዝበሃል ኣለካ፣ ኣብ መንጎ ዓሳ ዔላን ኣብ መንጎ ዓኬሎ ትኽ ኢሎም ንገላዕሎ ክኣትዉ፣ ገላዕሎ ነቲ ሓሬና ባሕራይ ኣብኡ ክራኸባ። እንታይ ትገብሩ ተባሂሉ? ፈቲኹም ጸሊእኩም ንገላዕሎ ትሕዝዋ ኣለኩም ኢሎምና። ሰዓት 1ን ገለን፣ 1ን ርብዕን ድዩ 1ን ገለን እምበር፣ መንግስ ወይ ከምዚኣ ተባሂላ ኣላ፣ ወ እቶም ዝኽእሉ ዝኽእሉ ዝበሃሉ ሒዝና ንኺድ። ንኣሽቱ መንእሰያት ንኣሽቱ እውን ነይሮምና እዮም። ንዓቶም ንሶም ይጽንሑ፣ በዚ ገምገም ገምገም ባሕሪ ንኺድ እናተባሃልና እናኸድና ከለና፣ ሰብ ይወድቕ፣ ኣብታ ባሕሪ ኢኻ ተእትዎ። ሰብ ይወድቕ፣ ኣብ ባሕሪ ተእትዎ፣ ምኽንያቱ ክጸንሓልካ። ሕጂ ብኸምኣ ኣብ ገላዕሎ ዝነበራ ወይ እንዳወደቕና እንዳተሳእና እንተመጸናየን፣ መዓት ሓይሊ መጸና ኣሎ ኢለን፣ ንሰን ከኣ ደሓን እተዋ፣ ከይተታኾስናለን፣ ገለ ቁሩብተይ ዶ ኾና ኣብታ ማይ ዝጸንሓ ተታኺሰን እምበር፣ ብኣ መሰረት ንሓሬና ከዳ። ንሕና ነታ ማይ ንሕዛ፣ ማይ ምስ ሓዝኩ ሽዑ መንግስትኻ ንሓሬና ኺድ፣ ንሕና ዘለናያ እዛ ማይ ክንሕዛ ኢና፣ ማይ ሒዝና ከኣ እሳ ክንገብር ኢና ኢልና። ተቋጻጺርናዮ፣ ብዘይ ብዙሕ ውግእ ተኹሲ ነይርዎ ክትብሎ ኣይትኽእልን፣ ውሑድ እዩ። ካብዚ ንኔው ሕጂ እቲ ሰሜን ደንከል ዝበሃል ኣብ ምቁጽጻርና ተመሊሱ ማለት እዩ። ብናይ ኮማንዶ ኣሃዱ ካልኦት ደገፍቲ ኣሃዱታት ዝበሃላ ኣብኡ ከም ኣብ ስታስቲካዊ ሓበሬታ ዝርከብ ናይ 53 ክሳራ ነይርና እዩ። ኣብ ዓሳ ዒላ፣ ኣብ ሲሞቲ፣ ኣብዘን ክልተ ቦታታት እዚ ክሳራ እዚ ነይርና እዩ።